ያበው ተረቱ የተገፋ እውነት አፈር ብታለብሰው ጊዜውን ጠብቆ አደባባይ መውጣቱ አይቀርምና እስኪ ይህንን የማይሻር ዘመናት ቢል ካለ ትልቅ ሀገራዊ ስብራትና የነገ የተስፋ ብርሃን ጋር እናዋሃደው። ታሪካዊ የባህር በር ባለቤትነት በሴራ ሲነጠቅ ያለ ትልቅ ሀገር ህዝብ የኢኮኖሚ የፖለቲካና የደህንነት ዕጣ ፈንታ እንዴት ሳይታሰባል? እውነት የታሪክ መዝገብ አንዴ ከተዘጋ ዳግም አይከፈትም? የፖላንድ 123 የጨለማ ዓመታትና ትንሣኤ ምን ይመሰክራል? ዛሬ ለ30 ዓመታት ከባህር በሯ ተነጥላ የቆየችው ሀገራችን በብልህ ዲፕሎማሲያዊ ጥበብና በማይበገር ጽናት ዳግም ወደ ካርታው የሚመለስበት የፍትህ ሰዓት አሁን ይሆን? ከም ትሪእዎም ዘለኹም ብልጽግና ተጸሊሎም ኣለው ዓቢዶም ኣለው ፋሒልዎም ኣለው ክንብል ቁሩብ ቅኑዕ ኮይና ይስማዓንን እዩ ምናልባት ብልጽግና ምርጫ የካይድ ኣሎ ኣብዘን ቀረባ መዓልቲ ምርጫ ከካይድ እዩ እቲ ምርጫ መን ከም ዝዕወት ኣቢ ይፈልጥ ኩሉ ሰብ ኣብ ዓለም ዘሎ ድማ ፈሊጡ ፌክ ምርጫ ምዃኑ ኩሉ ሰብ ፈሊጡ ኣሎ ኣብ ቅንያት ናይ ምርጫ ኣመና ጽዑቕ ዝኾነ ናይ ባሕሪ ፕሮፓጋንዳ ምግባር ግን ኣይናይጥዕናን ድሓን ብኩሉ ክርየክም እየ እዚ ምናልባት በማሕርኛ ነቲ ዶሜስቲክ ኦዲየንስ ሂዱ ኢሎም ዝገብርዎ እዩ ናይ ኣክሱም ዶ ናይ ጀንኣፍሪ ዶ ዝብልዎ ዘለዉ ከርየክም እየ and this is another segment በእንግሊሽ ዝገብርዎ ዘሎ it's very very wide ranging. Africa today stands at a decisive moment in its history. A region stretching along the Red Sea and the Gulf of Aden, located at the intersection of Africa, the Middle East and Asia. Strategy corridor through which global trade, energy routes and geopolitical interests constantly move. But while the Horn's geography has made it globally important, it has also exposed the region to recurring cycles of competition, insecurity and external pressure. ከም ትሪእዎ ዘለኹም እቲ ንሪኦ ዘለና ጉዳይ ብዙሕ ነገር ኢና ንሰምዕ ዘለና ኣብ ብዙሕ ቦታታት ከም ዝርአ ዘሎ እንታይ ክገብሩ እዮም ዝፍትኑ ዘለዉ ብልጽግና እዚ ዘሎ ኩነታት ናይ ዓለምና ኣብ ብዙሕ ቦታታት ናይ ግብረ ሽበራ መጥቃዕቲ ወይ እውን ዕግርግር ዘሎ ኩናት እቲ ካርታታት ረእይዎ ሕጂ ኣብ ሴንትራል ኣፍሪካን ሪፓብሊክ ኣብ ሊብያ ዝግበር ዘሎ ኩናት ኣብ ሶማልያ ዝግበር ዘሎ ኣብ የመን ዝግበር ዘሎ ኣብ ቃዛ ዝግበር ዘሎ ኣብ ሶርያ ዝግበር ዘሎ ከምኡውን ኣብ ኢራን ዝግበር ዘሎ ኩሉ ነገር ገይሮም ከብቅዑ ኢትዮጵያ ዋላ ሓንቲ ከምዘይብላ ገይሮም ማረዩ ዲስ ኣር ብሓሶትን ብምብልሻውን ጽዩቕ ዝኾነ ታሪክ ብምንጋርን ቁጥሪ ሓደ እንድዮም ንሶም ዓዶም ሰላም ዘሎ ናይ ፍትሕን ናይ ምዕባለን ግዝጋስን ከም ዝኾነ ኣብ ፍቑዱ እቲ ሃገር ዘጋጥም ዘሎ ኩነታት ገዲፎም ቀርኒ ኣፍሪካ ብባእስን ዕግርግርን ዝርበሽ ዘሎ ዞባ እዩ ነዚ ክንሰግር ተኮይና ድማ እቲ ዞባ ብሓደ ክሰግር ኣለዎ ዝብል ሓደ ከምዚ ትብልዮ ዝተፈላለዩ ኤክስፐርት ኣምፅኦም ዲቤት ዝገብርሉ ዘለዉ መጋባእያ ገይሮም እዮም ኣብቲ ዲቤት ከም ትሪእዎ ዘለኹም ተፈላለዩ ኤክስፐርት ተባሂሎም እዮም ቀሪቦም ነይሮም ናይዚ ከስማዓኩም እየ መጀመርያ ግን ሓንቲ ነገር ከረየኩም ደልየ ስለ ዘለኹ እየ ኣብዚ ጉዳይ እዚ ቢካዝ ር እቲ ኩነታት ነውፂ ናይቲ ሃገሮም ክሓብኡ እንድዮም ዝፍትኑ but the problem you cannot hide it ንኩሉ ግዜ ክትሓብኦ ሓቢእካ ክትነብር ትኽእል ኣይኮነን the current state of Ethiopia ኩሉ ሰብ ዝፈልጦ ሃገር እዩ እዚኣ ስምዕዋ እስኪ 10 ሰው ሞተ እኮ ስለንግጥር መሆን አዎ እንትና ዞን ታጣቂዎች 10 ሰው ገደሉ ምናምን አምልጠዋቸዋል ማለት ነው ምናምን ቀድሞ ነግሯቸው ነው ማለት እንጂ በፊት ዜናው እኮ የሚገርም ምን ሲሆን መሰለህ ለምሳሌ አሁን ደግሞ እዛው የመንግስት ቴሌቪዥን ሬዲዮ ምናምን ጣቢያዎች ላይ ዜና እንትን ሲባል በጣም የሚገርመኝ ነገር ስሪላንካ ውስጥ መሬት መደርመስ ምናምን አጋጥሞ 14 ሰዎች ተቀበሩ ከነህይወታቸው ምናምን ለዝርዝሩ እንትና ተብሎ ከነምስሉ ቤቱ ሲንሸራተት ምናምን የሆነ ከሶስት ቀን በፊት 200 ምናምን ሰው ሞቷል እዚህ እና በምን መጠን እንደለመድ ነው የመረቆ ነው ናይ ብሓቂ ኣገራሚ ዘረባይ ዝዛረብ ዘሎ ኮሜድያን እንድዩ እንታይ ዝብል ዘሎ ንፍዑ ኮሜድያን ኣክቹሊ ኣብ ጉዳይ ናይ ባሕሪ ትዝክሩ ተኮይንኩም ባሕሪ ዝጨኑ ዝጥዕም ማይ ሰትዮም ኣብ ሕልሚ ዝኣትዉ ዝነበሩ ቅድሚ ክንደይ ዓመታት ብልጽግና ባሕሪ ምስ በለ ጽቡቕቲ ኮሜዲ ሰሪሑ ነይሩ ሕጂ ድማ እንታይ ይብላ ኣሎ ኣብ ኢትዮጵያ ክንዲዚ ሰብ ተቐቲሎም ከም ኖርማል ኢና ንወስዶ ኢሉ ሓደ ዕጡቕ ጉጅለ ብቤንሻንጉል ድዩ ብኦሮሚያ ድዩ ክንዲዚኦም ሰባት ቀቲሎም ድሕሪ ኢሉ ሲ እንታይ ዳ ኣቐዲሞም ድዮም ነጊሮሞም ዳ 5 ጥራይ ቤቶም ንብል ኢልካ ማሲ 20 መይቶም 200 መይቶም 300 መይቶም ወይ 50 መይቶም 40 መይቶም ንቡር ኮይኑ ኣብዛ ዓዲ ኢሉ ሞት ናይ ዜጋታትና ቬሪ ኖርማላይዜሽን
اتزينا إثيوبيا جن سلزي حفرو يلو على التلفزيون دي راديو أب سريلانكا من قطعة مريت تغيرو 14 مليون من ريبورت يقبلك أبزع عدو كوبتا معلتتيا أبسك أب كندي بوتاتكم أقاتي من الليل من قطعة مريت يكون بوغم باعتقاد جوجلن بقلني سو تهاجر أكميز بلد أجام وريدا خمزلا يوزنا جرزول سو دارجا موت ناي سفسي زين هيكونن زغرو يكونن دسم بالنغرو يكونن ابزع بزي نيبا حق تحجر اكميز بلو كنتات وديقه خمزلا بحوس جو كام سيليز نكرم زلو but this is true انت تخيل جون حدا ريبورت يرني راه 10 تدي ما 14 ميتهم زولو زنبرو it's just everywhere you go it's the same story شاتم جن توم إليتيست ناي بلتقنا everywhere أبكال عينت فانتازي أبكال عينت سنسوين زانتانيوم زنبرو زلو بحري جن عفريتنا بلكا بكل من قديو لك أفقرأ تلفزيون سي بزي سفح ملك الزاربولو زلو ከዚሁ አንድ ሁለት ሶስት ጥያቄ አንስተን እንወያይና ከአዳራሽ ውስጥ ያሉ ጋዜጠኞችም ጥያቄ እንዲያነሱ እድል እንሰጣቸዋለን። ወደ መጀመሪያው ሐሳብ ስንመጣ የኢትዮጵያ ከቀይ ባህር ጋር ያላት ትስስር ተፈጥሯዊና ታሪካዊ ነው ሲባል በተደጋጋሚ ይነሳል። ምን ማለት ነው? በጣም አመሰግናለሁ እድሉን ስለሰጣችሁኝ። መግቢያው ላይ እንዳነሳው እጅግ በጣም አስፈላጊ አጀንዳ ነው ለኛ ለኢትዮጵያውያን። የዚህ አጀንዳ ዙሪያ ላይ ኢትዮጵያን መነጋገር፣ መወያየት፣ የጋራ አቋም መያዝ፣ የአፍሪካ ወንድምና እህቶች ጋር መግባባት ያስፈልጋል። So ናይ أفضل جبهري كم تري ورد لهم أبتفل عليه مدرك مستفل عليه كنا تازجبر ويم نجازيت أنياتاتن ناي ميديا سباتن زو هبزلو ترينينيو بخمين تعجن دانا بحري نقد ميت كده فوق كم زلوا من انتاي كجبر خمزلوا من بخمين من قدي نتناراتيف قلت لو خمزلوا من يوم سلت أنا زو هبون ويون مخرج وهبون ويسمينار تكبروا لهم زلوا ኢትዮጵያ የባህር በር ጥያቄ አላት። የባህር በር የባለቤትነት ጥያቄ አላት። ኢትዮጵያ የባህር በር በተለይ ቀይ ባህር ላይ የባህር በር ይገባኛል ብላ ዛሬ ላይ የሚታነሳው ጥያቄ በቀጥታ ብዙ መነሻዎች አሉት። ከነዚህ ውስጥ ዋና ዋናዎቹ አንዱና የመጀመሪያው ታሪካዊ መነሻ አለን። ታሪክን ስናገላብጥ፣ ታሪክን ስንመለከት፣ ረጅሙን የኢትዮጵያን ታሪክ ስንመለከት ዛሬ ኢትዮጵያውያን በቀይ ባህር ላይ የሚያነሱት የባህር በር ባለቤትነት ጥያቄ هجي حنت نجار كردانا زلو أبزع جزية وإنجليزنا هنا this is going to be بدعمي أقداسي مرداتها كل وانا يزدلي نزار السزيت مالي مس أتو مس أمباسادر كرماي هايلة بعمق التزاري مال نيرنا أبون بزغنا مالسي بنيرو انتا يوم زلو أنا كريو خلوه كبزحات إكسبرتس ناي معراباو ميديا زمات زل حبريتاون انتقونه بلصقنا نابير تراني أفضل بحري أجندة الإيلو كينات نخجبر ويم بحيلي أفضل بحر نكمل زلوا وحلمي ستيل كم زلوا ويزلوا وجن نخجبر تكتيك فحصل زبالو ناي إيران كينات تبقى تستر وصاي إمارات بحدا قادقة نداد كبيرو نت كينات زخون كل نجار متشونا توصل زقدله أمريكا ولا حتى نتصل زغيرت نتحسب نتنا كينات تتوابيل والو أتهم الدلاو جني قتلالو مدلاو ناي كينات ولا كمالو نايتا أجندة بربار مجمريا كينات كتعوت تخين كأنتاي مزبلخا you have to have an acceptable cause هذا سبق علامة كل وقع اللون كينات علامة مالتها مالتي أما أنت منتهي خطواقع زلها انتهي تزواقع كزلها توقسي انتهي كم سألك خطواقع زلها سلازي حركاتي انتهي بلو شعبية صبوك يركن تفلتوا تقينكم على فزباكم بارزو تقامل لازم برك سابق جميع تقامل حفاش يودب ينكح حفاش ينكح يودب يعطى مجمّر يا حفاش ينكح يعتبر أزيز قبرو زلو ينكح يكون زلو نتي حفاش يسأل متويم زلو بتعبر يتاقرهم حسبة أمره يقبرو للو هاي معناتي زي بتدقاقامي نتوم قزيت نياتهم سلطانا نهبكا تاريخاو مسرتها لنا زي حجي كريكم يعني نزيد بزربة زلو بفيديو غيروا ما حقرا تلفزيون يقبروا له نزيد ما كمير ترى منسي تمنقستي كل زكالي يقبروا له كمير ترى منسي مجمّر يا زد لنا زل على درجة نقحت سألا يخانتا يقبري فتنا له أمناتهم جيم دماتينا على حدا نريوم زلنا ودغات جبيام سانا ببحر تسرات هاي سقم على زبلو نساتهم نحنا نوننا بحري زد لنا زلهم زل حسب كيف كانوا زدلي أمين أفتكرت أنت يوم زقبر تفلتوا منهم سبعة اليوم نازلوا رجعون لهم اتس السعناتهم دوبيا بلو جي ترى علينا حسب كنا بقول لنا مالتيكم كون انت حنت مترو كاميرا كختبيه بالكان
ምክንያቱ ሓንቲ መሬት ሓንቲ ሜትሮ ዝሃብ ካለ መዓልቲ ደን 10 ሜትሮ 10 ኪሎ ሜትር 100 ኪሎ ሜትር ክትም ምዃን ካብ ፍላጥ ብፍላይ ድማ ካብ ሕጋዊ መሬት ከም ባሕርኻን ብሓይሊ ንዝደሊ ከምዚ ቦሊ ዝመስል ከምዛ ኣሜሪካ ንኢራን ዝኣክል ዓነውነ ዋቢላ ኢራን ንኣሜሪካ ዝኣክል ዓነውነ ዋቢላ ኣብ ጣውላ ፍግም ኢሉ ምሳ ከም ዝፈራርም ትገብሮ ዘላ ንሓደ ቦሊ ክትሕጉሶ ይትኽእል ኢኻ ብሓይሊ ጥራይኻ ክትገጥሞ ዘለካ ብዝኾነ ከም ትሪእዎ ዘለኹም ነዚ ሕጂ ዝብሎ ዘሎ ታሪኻዊ መሰረት ኣክሱማይት ናይ ኣክሱም ኢምፓየር ናይ ኣዱሊስ ናይ ገለመለ ዝብላ ዘሎ ኣብዚያ ራይዋ ኤግዛክትሊ ንዑ ብቪድዮ ቀይሮም እንታይ ኢሉ የሰልጥንዎም ነይሮም ነቲ ታሪኻዊ ኣለና ንብሎ ፕሮፓጋንዳ ብተደጋጋሚ ክትገብርዎ ኣለኩም እናበሉ ይዛረቦም and then they show this also ነቲ ንመን እዮም ክቅሽሹ ትፍትኑ ከረይኩም እየ ንመን ዝያዳ ክጸልቡ ይፍትኑ ከም ዘለው ታሪካዊ መሰረት ያለው የሉዓላዊነትና የህልውና ጉዳይ እንጂ በጥንታዊው የአክሱም ስልጣኔ ዘመን የአዶሊስ ወደብ ከአክሱም አልፋ ለግሪክና ለሮም ግዛቶች ጭምር የንግድና የስልጣኔ በር ነበረች። በወቅቱ ኢትዮጵያ የነበራት ሙሉ የባህር ላይ ሉዓላዊነት የሀገሪቱን ታላቅነት ያረጋገጠ ነበር። ወደ ቅርቡ ታሪክ ስንመጣ ደግሞ አጼ ዮሐንስ አራተኛ ላይ ያሳርፈናል። በ1884 ዓ.ም ከእንግሊዝና ከግብጽ ጋር ብሓፈሻ መጀመርያ ሕጅኳ ተሓቀው ንበይኑ ኮይኑ ስለ ዘሎ ክትዛረበሉ ክበድ ዝበለዩ ንፅር ዝበለዩ ሓደ አክሱም ኣይምልከተኩም እዩ ፍላይቶም ኦሮሞን ገለመለንሲ አክሱም እውን ኣይምልከተኩም እዩ we need to start saying that አክሱም ኮይኑ ተሪፉ ናይ ተጋሩ አክሱም ዝበሃል መሬት ማለት እዩ እቲ ስልጣነ ናይ አክሱም ግን ናይ ተጋሩ ናይ ኤርትራውያን እዩ ሶ ሻሕ በሉ ጥራይካ ክትሎም ዘለካ ዝምልከቶም ጉዳይ እውን ኣይኮነን እዚ ኣዱሊስ ኣብ መሬት ኤርትራ እዩ ካብ ኣዱሊስ ክሳብ ሰንዓፈ ክሳብ ከባቢ አክሱም ዘሎ መሬት ኤርትራ እዩ እቲ አክሱም ዝበሃል ካብ አክሱም ናብ ኢትዮጵያ ክሳብ ኣበይ ይበፅሕ ነይሩ እስከ ፀሓፉለይ ኣብን ፅቡቅ ዝኾነ ሬፈረንስ የብለይን ብወገን ኢትዮጵያ ናበይ ገፁ ይበፅሕ ነይሩ እቲ ቅርሲ ናቱ ግን ኣነ ክሪኦ ከለኹ ኣብ አክሱም ከባቢ ኣሎ እንደን ኣብ ከባቢ በለው ከሎ ኢልካ ቋሒቶ ኢልካ ኣብ ኤርትራ ክሳብ አክሱም ማዕት ቅርስታት ኣሎ ስለዚ እቲ ኪንግደም ሞር ዝርግሕናቱ ናብ መሬት ኤርትራ ናይ ሎሚ ኤርትራ እዩ ነይሩ ስለዚ we have every claim ኣብቲ አክሱም ኢሎም ኣብ መጽሓፍ ተስፊሮም ዘለው እቲ አክሱም ዝበሃል በዓሉ ውፅኢትና እዩ ናይ ባሓጎታትና ውርሻ እዩ ስለዚ ምሽት አክሱም ኢልካ ክትጀሃረልና ንኤርትራ እቲ አክሱም ዝበሃል በዓል እቲ ክሌም ናቱ trust me next generation ኤርትራ they're going to debate on this too ሎሚ ትኻልቅ ቀዳምነታት ስለ ዝሓዘት ህዝቢ ኣይተገደሰልኩም ኣሎ ግን አክሱም ካባኻትኩም ካብቶም 4 ኪሎ ዘለኹም መስመራ ዘለና ናይ ኤርትራ ዘለና ዝቐረበ ይናዓና እቲ ትግራይ ድማ ምስ ኤርትራ ይሰርሕ ስለ ዘሎ you are going to face this ምናልባት ጽኔለ ከረይኩም ትግራይ ንባዕላ ሃገር ክትከውን ኣለዋ ዝብል ሓሳብ ናዕበይ ዝኸይድ ዘሎ ተጋሩ ሃገር ደም ክኾኑ አውራጃ ደም ክኾኑ ስቴት ደም ክኾኑ ፌደራል ስቴት ደም ክኾኑ ንዖም ዝምልከት እዩ but እቲ ክሌም ኣብኡን ይመጽእ ኣሎ so these people are going to be in deep trouble ንዖም ዝምልከት ኮይኑ ጉዳይ እቲ ጉዳይ ግን ክሳዕ ክንደይ ንሶም ንክንደይ ርሕቀት ክኸዱ ክእሉ ነገር ንክፅዕትሩ ፀገም ንክፈጥሩ ማለት እዩ ዝትሪእዎ ኣለዎም 93 ሬፈረንደም ክግበር ከሎ ብላ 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 so these are all situations ሕጂ እዚ ዝገብርዎ ዘለው ፕሮፓጋንዳ ንመን እዩ ዝሕግዞም ድሕሪ ኢልኩም ነዚያቶም እዩ ዝሕግዞም ኣብ ስምዖም እጅ They said officially that Egypt is trying to encircle and obstruct their path to the Red Sea. Egypt didn't deny it. Instead, Egypt's foreign minister flew to Eritrea, which of course is Ethiopia's arch enemy, and signed a maritime deal right on the Red Sea coast. Then Egypt's foreign minister stood up at the podium and said, security and governance of the Red Sea belongs exclusively to countries that border it. Non-literal parties have no right to get involved. So, መጀመሪያ ገለገለ ሚዲያ ፐርሶናሊቲስ እዚ ናይ ግብፂ ዝበሎ ዘረባ ሚኒስትር ጉዳያት ወፃኢ ዶክተር ባድር አብዱላቲ ዝበሎ ኣብ ገማግም ባሕሪ ናይ ግብፂ ናይ ቀይ ባሕሪ ዘየለው ፀጥታ ናቱን ድሕነት ናቱን ዝምልከቶም ዕዮ ገዛ ኣይኮነን ንዓታቶም ዝምልከት ጉዳይ ኣይኮነን ድሕነት ናይ ቀይ ባሕሪ ፀጥታ ናይ ቀይ ባሕሪ እተን ሃገራት ኣብኡ ዘለዋ ንሳተን ተሓባቢረን ከውሕስኦ ዘለዋ እዩ ስለዚ that's a done deal ተወዳይ ነገር እዩ ምስ ልኡላውነተን ዝኸይድ ምስ ኩሉ ባሕሪ እንተዘይብልካ ጉዳይ ናይ ቀይ ባሕሪ ክምልከተካ ይግባእ ዘይተመልከተኒ ክትብል ይብልካ ኤርትራ ኣብ ጉዳይ ናይ ሜዲተራንያን ሲ ይምልከተኒ ክትብል ኣይትኽእልኒ ዋላ እኳ ቦት ነግድ ኮይና ኣብ ህንዳዊ ውቅያኖስ መስመር ንግድናትና ብኡ ስለ ዝኾነ ፀጥታ ናቱ ይምልከተኒ እሞ ኣብኡ ክዋሳ ኢላ ኣምባጋሮ ክትገብር ኣይትኽእልኒ ኣምባጋሮ ክትገብር ኣይትኽእልኒ ምክንያቱ ሕግታት ስለ ዘሎ ትበሃል ብዝኾነ ከም ንሪኦ ዘለና
እዚ ነገር እዚ ኣመና ጸላላ ዓቢልዎም ንሳቶም ድማ ነቲ ናይ አፍሪካ ሚድያታት እዮም ዶሚኔት ክገብሩ ዝደልዩ ዘለዉ ንዓታቶም ማኒፕሌት ክገብሩ non-literal parties. That means Ethiopia, you don't belong here. That's the message. And Ethiopia, a country of 120 million people, has no coastline, no port, no direct access to the sea. None. Now, here is what I want you to hold in your mind. As we go through this, two things are true at the same time. You see, Ethiopia's need for sea access is real, urgent, and growing. And Egypt's fear of losing its water is just as real. Now, two countries, both of them fighting for survival. ብሓፈሻ እንታይ እዮም ዝብሉ ኣብዚ ኣርጊመንት እቲ ዝያዳ ተባእስያ መንጎ ግብፅን ኢትዮጵያን ዘሎ እንድዩ ግብፂ ዘለዋ ፀገምን ኢትዮጵያ ዘለዋ ፀገምን ክልቲኡ ተቐባልነት ክህልዎ ኣለዎ ግብፂ ናይ ማይ ናይ ጎረሮም ፀገም ኣለዎም ኢትዮጵያ ድማ ናይ ባሕሪ ፀገም ኣለዎም እዩ ዝብል ስለዚ ኤርትራ ብምሉእ እቲ ናፅነት ናፃ ኮይና ኣብ ጥገ ባሕሪ ሒዛ ብምኻዳ ኢትዮጵያ ድማ ክትረክብ ዘይምኻላ ዝብል ስነ መጎት እዩ ሂዝ ጀስት ሚድያ ፐርሰን በት እንታይ ክብለኩም ኢለ ዋይ ዱ ዲስ ፒፕል ፒክ እቲ ናይ ኢትዮጵያ ናሬቲቭ ዝመርፅዎ ዘለዉ እንድሕር ኢልካ ብርግፅ ኣብ ሚድያ ስለ ዘለዉ ብዙሕ ህዝቢ ስለ ዘለዎ ብዙሕ ክሪአልና ይኽእል እዩ ዝብል እምነት እዩ ዘለዎ which is false ሓሶት እዩ ዝገርመኩም እዛ ቪድዮ እዚኣ ብዛዕባ ኤርትራ እንተዝገብራ ነይራ ካብቲ ንሱ ዝሪኦ ዘሎ ንላዕሊ ኤርትራውያን ክሪኡ ምኻሉ ኤርትራውያን ኣብ ሚድያ ከም ቁፅርናትና ኣይኮንና ፀብለልትነት ኣለና ብዛዕባ ኤርትራ ዝግበር ቪድዮ ቫይራል እዩ ዝኸይድ ብዙሕ ሰብ እዩ ዝሪኦ 100,000 ሰብ እዩ ዝሪኦ ብዛዕባ ኢትዮጵያ 300 ሚልዮን ናብ 120 ሚልዮን ኣለዎም ይበሃል ብዛዕባ ኢትዮጵያ ዝግበር ቪድዮ 50,000 ይበፅአኒ ኣይሪእዎን እዮም they're not interested ምክንያቱ እቲ ኢትዮጵያ ዝብል ከም ሓሳብ ከም ኣምር ባሕ ዝብሎም ብዙሓት ኣይኮኑን maybe ኣብ ኢትዮጵያ ከይድካ ንትግራይ እንተጌርካ ዝያዳ ተጋሩ ይሰምዑልካ ኾኑ ወይ ንኦሮምያ እንተልካ ወይ ንኣምሓራ እንድሕርልካ ኢትዮጵያ ኢልካ ተዛረቦ ግን it's not really attractive ኣነ ክሪኦ ከለካ ሚድያ ስለ ዘሎ ኤርትራ ብግምጣሉ ሎም ቱሪስት ኤርትራ ከይዶም ዝገብርዎ ቪድዮታት ኣሜን ናይ ገሊኦም ክሳብ ሚልዮን ዝበፅሕ ኣሎ ልዕሊኡን ዝኸይድ ኣሎ how come it's surprising እቲ ንእሽተይ ሃገር እዩ ክንዱ ዝኣክል ኢንተርኔት ተጠቃሚ ኣሎ የለን I don't know but ናይ ኤርትራ topic is always attractive but these people don't understand it ብዝኾነ ንዓታቶም ዝምልከት ካል ጉዳይ እዩ እንታይ ክብል ስለ ዘለኹ እየ መብዛሕትኡ ግዜ እቲ ናይ ብልፅግና ኣጀንዳ ነቲ ናይ ኣፍሪካ ሚድያ ጌጋ ናራቲቭ ንሃብካ ኣብ ጉዳይ look at this ካርታታት ናብነት it's just ሓደ ካርታ ጌርካ this should be stupid as hell but again who's going to control those things ዝተፈላለዩ ብልፅግና ባዕሉ ፊድ ዝገብሮ ከምዚ ዓይነት ሓደ ሕብሪ ጌርካ ነኤርትራ ኢትዮጵያን ብዙሕ ግዜ ዝገብርዎ ነገራት ኣሎ ኣብ ዝኾነ ነዚ ክንቅይሮ ብዙሕ ስራሕ ከድልየና እዩ ንመለስ ናብቲ ሰብ እዚ of the organizations such as IGAD. Of course, I know IGAD has been making extraordinary efforts to try to disentangle from itself from this over-securitized priorities, but much of the story that is going to be associated with the activities of IGAD, unfortunately, has been one of security, not one of infrastructural development, one of development of transboundary resources and all that. But such forums will serve in creating a critical mass where the population of these particular countries will continue to pressure on their leaders, to pressure their leaders to try and focus on what matters rather than things that throw those communities asunder. ኣብዚ ዓበይቲ ቬኒዩስ መፅዩ ዓበይቲ መድረኻት ወይ መድረኻት ፈጢሮም ኣብኡ ክዛረብ ከሎ ለባም እንድዩ ከገብር ክኸውን ዝፍትን ዘሎ ናብ ትግራይ ኩናት ንኸምፅን ጎምሸትን ዝፅሕትር ዘሎ ናብ ኤርትራ ኩናት ንኽፍነወሉ ዝምህለል ዘሎ ሰብ ኣብኡ መፅዩ እቲ ኢጋድ ዝበሃል ኪኖ ሰኪሪቲ ሓሊፉ ናይ ልምዓት ፕሮጀክታት ኣብ ምስላጥ ክሰርሕ እተን ሃገራት ድማ ነፍሲ ወከፍ ህዝቢ ድማ ንመራሕቱ ናይ ሰላምን ናይ ምትዕብባርን መድረኽ ሒዙ ንክኸይድ ክንደፋፍእ ኣለና እናበለ እዩ ፕሮፓጋንዳ ክገብር ዝፍትን ዘሎ it's just it's ንዓይ ቦገነ ክሪኦ ከለኹ it's just stupid ወላ ሓንቲ ፋይዳ ዘይብሉ ነገራት ኩሉ ፋሕፋሕ ኢሉሉ ኣብ ዘሎ ጉዳይ በዓል እዚ ቀፃሊ ናይ ኩናትን ወረብ ኩናትን ክፅሕትሩ ዝውዕሉ ዘለዉ እዮም ስለዚ there's nothing ካብዚኣቶም ክመፅእ ዝኽእል ንሰላምን ንርግኣትን ናይቲ ከባቢ ኣገዳሲ ክኸውን ዝኽእል ንብሎ ነገር የለን ሳቶም ኩሉ ግዜ ነገር ዝፅሕትሩ ዘለዉ ነገር ዝፈጥሩ ዘለዉ ኣብዚ ከባቢ እሶምን ንዖም ዝመስሉ እዮም ብዙሓት ናይ ቀረን ኣፍሪካ ኪላታት ደገለዶ ተባሂሎም ኣብ ተኣኪቦም ኣለዉ እዚ ሰብ እዚ ብዓብዩ ቅድሚ 1 ሰዓታት ድበሎ እንተሪኢኹሞ ብትግርኛ ኣብዚ ውግእ ንክጅምር እዩ ዝፍትን ዘሎ
ዝምራሕ ውድብ ስምረት ኣብ ትግራይ ሓድሽ ኩናት ንምኽፋት ብምሕሳብ ኣብ ልዕሊ መንእሰያት ይካየድ ዘሎ ሰፊሕ ናይ ጉድድ ወተሃደራዊ ምልመላን ግፋን ብጽኑዕ ኮኒኑ እቲ ውድብ እዚ ተግባር እዚ ንስምምዕ ሰላም ፕሪቶርያ ዝጠሓሰ ምዃኑ ብምግላጽ መንግስቲ ፌደራልን ማሕበረሰብ ዓለምን ህጹጽ ኢድ ምትእትታው ክገብሩ ድማ ጻውዒት ኣቕሪቡ ኣሎ ውድብ ስምረት ኣብ ዘውፅኦ መግለጺ ከም ዘመላኽቶ ህዝቢ ትግራይ ካብቲ ዝሓለፈ ዕናዊ ኩናት ሞትን ቁጠባዊ ውድቀትን ገና ምሉእ ብምሉእ ከይሓወየ ሓደ ድሕሪ ጉጅለ ንመንእሰይ ትግራይ ንካልኣይ ዙር ናይ ህልቂት ኩናት ይዳግኖ ከም ዘሎ ይገሊጹ ወረዳታት ይውቅዑ ይእሰሩን ህይወቶም ይስኑን ከም ዘለው ከም ትሪእዎ ዘለኹም ባሻይ ንባዕሉ ነታ ናይ ትግራይ ፀገም ኩሉ ግዜ ባዕሉ ታክልዓልን ነቲ ትግራይ ኩሉ ግዜ ኣብ ናይ ሓሸውየ ናይ ኩናትን ወረ ኩናትን ከም ዝነብር ንምግባር ገለ ካብቶም ቀዳሞት ተሰለፍቲ ኮይኑ ዝሰርሕ ዘሎ እዩ ቀጻሊ ነቲ ናይ ትግራይ ኩነታት ንምድኻም ድማ ኣብ ቅድሚት ዝስለፍ ሰብ እንተሎ እዚ ሰብ እዚ እዩ ብዛዕባ ዞባዊ ርቃትን ጀንዕፍሪትን ክትዛረብ ትኮይንካ እኮ መጀመርያ ንባዕልኻ ናይ ሰላም ሓይሊ ክትከውን ክትክእል ኣለካ እዚ ኸ ናይ ቀርኒ ኣፍሪካ ወሬቨር ዝብል ቅፅሊ ተዋሂብዎ ዘሎ ደገርም እዩ ኣይ ቲንክ እቲ ኩነታት ናይ ዞባና ናይ ብሓቂ ዘስተምም እንድዩ ብፍላይ ኣብዚ ሕጂ እቲ ናይ ኩናት ይሞቶም ስለ ዘሎ ድዩ ብዙሕ ናብ ኤርትራ ዝፅጋዕ ነገራት ክገብሩ እዮም ይሰምዶ ከመይ ገይር መሰረት ደብሪዩ ኣቢሉ ዓብዪ ሓመድ ዝኾነ ኣይደልዮ ነይሩ እዚ أي أو نتوقع أسو بقى ومرت ورنا جي قال سبات زي زربات زي دسكيب لكم يخلي يمكن ستالين كم زغبل كله yeah you have to understand from his stand بناتو ملك كتريا خلها تقراي نتجارو نناتهم ربحك حسب خلو إيرترا كابل تجنا كفلي وأزيا قداسينو now إيرترا ستالين وي وانتقارو سلز بلوه من تقراي ناماني بلتقنا قري فما خلنا بلاي كنا we all know that كلنا نفلتنا قري بحفة شاقن تقارو تعويتنا ينخبلو مغنيات الله ولا محرايمكم زبلو زلو إيرترا حانت كابتك أدن درعناي نزي بلتقنا نابي عمتن أب كرسون وقتل تقبرو زنبرت هقريا كينج ميكر بحال كمزي مس إيرترا زخوني قبل الزخون مالج that's the point إيرترا ندحر إسكاخا قبل التخون بزوبا سلازي نزي أبي أحمد كاتم كساب مقبار كساب بعلي مشرفة شريفة مقبخ بلا حكاية بعلي تخشنو اللي أنا دس أبحى حلو كوكو خونو اللي زبل زنبري نعو نبلتقنا كالشو قالينا نتابوتا مسير تران هنا نزرارب جلنا كبلو خلو نبلتقنا قليل سقوم تايكون قليل سعرت هيكون نزي عبس سعرت يقاتي مو مخنياتو اتبحري مسانايو اتودبات مسانايو ات استراتيجيكا بوتا مسانايو لأنه خل دما اتوتا دراوي حيل مسانايو سلازي مسير ترا زخون صبللتنات كم زلوا فلوتي تاريخ دما نعيد الرقاقص مقناني الليونيو عن النتنا نخنا عبن بلو زلنا يكون جيسيس actually correct فاكتيزي جبتي زلو زرباي للو كله إيرترا ناف إثيوبيا أجندة يبلا ربحاون يبلا ذا أكل صقاب عدال لوا قد دعنا يدحنت صقام كاب إثيوبيا سلز مسا ندحنت أنا محاس صقام كي مساكا أبوتو خلو كتحويلون تطو كتبرلون تخل من قد نتولو كل جزء proactively not of diplomacy is the presence not of proactive تكون لك reactive مالت نجر مسقات أما قيا مالت proactive كن أقدم كان تاك مسك كم صغيرة نتو حيج كي مسخلو من قد كتأرجلو كتكل على كي تأركالو تسأني كلمة لخاخي مكاك خيط خلو ويج لذي كل جزء وحيج كي مسك من قد وحيج تأرك سلزبال بالحزل لو مرحنات ويون بالحزل لو ندير حكة مزخل سبن مرحنات انتايز قطر نحدقات بوا نريو أقدمو بلان بي بلان سي كلنا استراتيجي سيناريوس نادالو يخيد سلازي كم زحجي تجارون نزخلو زلوا نير تراب قلنا سلاز جبرو confident قينهم يمن بلسقنا زقت موصلوا بلسقنا دما مواضيع كم زي باللي فلتي مواضيع كم زي باللو كم نريو زلنا تأجندا بعد بحر تبلد لا من فرنسا دي مسيا سبونسر كتجبرو إمارات دي كافش جر مسيا كت أسوار كتبه وي جنزب كتبه يتصبي زلوا ما تصبي كمان لا زلوا بزخانة إيرتراغ نتصمدو أبرتي عسلت صار حلو زلا أتوم كالوت حالت هدما نتكونتات يريون ينببون سلزلو نعود رايز ميتش نجار غيرنا نوصلو نخيد سكابتنا يا دراما مريج عزب هالزلو دما نخيد انتهي مزبلو زلو أبو خانخنري زعبا يرتراب كوات فعز بلا ودا بندي دلان نتسني لغري اسكي نابزي نخيد what is going on
እታ ኣብ ኣፍሪቃ ብብዝሒ ህዝባ ብካልኣይ ደረጃ ትስራዕ ኢትዮጵያ ዝቕፅል መንግስቲ ንምምራፅ ኣብ ምርጫ ትሸባሸበላ ናፅሓን ፍትሓውን ምርጫ ንምክያድ ኩሉ ኣገባባትን ፕሮቶኮላትን ዝፍፀም ዘሎ ይመስል ግን እዚ ምርጫ ብሓቂ ንድሌት ህዝቢ ኢትዮጵያ ዘንፀባርቕ ዶ ይኸውን? ኣክሊሉ ፀጋይ ኣብ ክልል ትግራይ ከባቢ 6 ሚልዮን ህዝቢ ከምኡውን 2 ሚልዮን ኣብ ውሽጢ ሃገር ተመዛቢሎም ዘለዉ ዜጋታት ዝውክሎም ንምምራፅ ድምፂ ክህቡ ኣይክእሉን። እዚ ዝኾነሉ ምክንያት ድማ ሓንቲ ካብ ዓብለልቲ ፖለቲካዊ ውድባት ዝኾነት ሕወሓት ኣብቲ ምርጫ ካብ ምስታፍ ሰለስተ ኣገደት እዩ። ኣብቲ ዝሓለፈ ኩናት ትግራይ ግብረ ሽበራዊ ጉጅለ ተባሂላ ነይራ ዋላ እኳ እቲ ፍረጃ ፀኒሑ እንተተላዕለ ዳግማይ ግን ኣብ ምርጫ ክትምዝገብ ኣይተፈቐደላን። ሃገራዊ ቦርድ ምርጫ ዝሓለፈ ዓመት ካብ ዝርዝር ሰሪዝዋ። ቀፂሉ እቲ ኣብ ክልተ ክልላት ዘሎ ደው ዘይበለ ግጭታት ብዙሓት መረፅቲ ዳርጋ ድምፆም ክህቡ ዘይከኣል ክገብሮ ይኽእል እዩ። ኣብ ኦሮምያ ዝርከቡ ሰራዊት ሓርነት ኦሮሞን ኣብ ኣምሓራ ዘለዉ ሚሊሻታት ፋኖን ኣንጻር ሓይልታት መንግስቲ ኩናት ይቕፅሉ ኣለዉ። ብኣሽሓት ዝቑፀሩ ሰባት ሞይቶም ካልኦት ኣማይ ተሽሓት ድማ ተመዛቢሎም። ኩለን ዞባታት ውሕስነት ዘይብለንን ንቡር ፖለቲካዊ ንጥፈታት ንምክያድ ዘፀግማን ኣብ ርእሲ ምዃንን ተቃወምቲ ውድባት ብኣድማዒ መንገዲ ጎስጓስ ክገብራ ከም ዘይከኣላ ይገልፃ። መንግስቲ ኢትዮጵያ ግን ኣብ ኦሮምያን ኣምሓራን 97 ሚእታዊት ከባብታት መረፃን ምክያድ እኩል መሰረተ ልምዓት ኣለዎን ይብል። ጠቅላይ ሚኒስትር ኣብይ ዳግማይ ከም ዝምረፅ ርግፅ ተኣማንነት ክህልዎ እዩ። እዚ ግን ብዙሓት ፀገማት ውሽጣዊ ድሕንነት ንዓበታትን ስጋኣት ምውላዕ ሓድሽ ኩናት ኣብ ሰሜንን ምህላዎም ከምኡውን ዓብዪ ዲሞክራሲያዊ መስርሕ ምክያድ ከም ትሪእዎ ዘለኹም ብልፅግና ኣብ ናይ ባዕሉ ዝገብሮ ዘሎ ድራማ ዝስዕስዕ ዘሎ ሓደ ናይ ኦሮሞ ፖለቲሽያን ብዛዕባ እዚ ኩናት ብዛዕባ እዚ ምርጫ እዚ ድሕሪ እዚ ምርጫ እንታይ ክንፅበ ንኽእል ንዝብል ሲናሪዮስ ፕላን ክገብር ከሎ እስከፅምዕዎ ምክንያቱ ኣገዳስነት ስለ ዘለዎ ንዓና ruling party. You know, we talk in political science in terms of scenarios, political scenarios. To me, it's open secret to me. The first scenario is the present crisis would continue for some time to come. We continue to live in crisis in terms of shrinking political space, in terms of dangerously rising cost of living, in terms of dangerously rising youth unemployment, in terms of a lot of things. So the crisis would continue. This scenario. ኣብ ፖለቲካ መብዛሕቲ ግዜ ሲናሪዮታት ኢኻ ከተቐምጥ ትኽእል ወይ እውን ተኽእሎታት እንታይ ከጋጥም ይኽእል እቲ ቅድሚት ክመፅእ ዝኽእል ተኽእሎ ክንብሎ ንኽእል ኢሉ መጀመርያ እዚ ሕጂ ዘሎ ተኽእሎ ክቕፅል እዩ ኣሚን ፍሉይ ብልሒ ዘድልዮ ኣይኮኑን ነዚ ሕጂ ዘሎ ብልፅግና ኣብይ ኣሕመድ ኣብ ፕራይም ሚኒስተር ምስ ኮነ ኦልሬዲ ኮይኑ ዘሎ እንድዩ ክምረፅ ምዃኑ ፍሉጥ እዩ ስለዚ እቲ ምርጫ ክቕይሮ ዝኽእል ነገር የለን ጀስት ድራማ ጌርካ ከም ብሓድሽ ማንዴት ኣለኒ ኢልካ ድማ ብስልጣን ንክትቅፅል ዝገብረካ ይክኸውን ዝኾነ እዚ ሕጂ ዘሎ ብኩሉ መንገዲ ዝቅፅል ዘሎ ኩነታት ኣብ ኣምሓራ ይኹን ኣብ ኦሮምያ ይኹን ኣብ ካልእ ኩሉ ክቕፅል እዩ ናብ ኣሰኻ ክኸይድ ይኽእል እዩ ምክንያቱ ኣትሊስት ምርጫ ተመሪፀ ክብል ስለ ዝኽእል ሕማቕ ንክገብር ኣደነው ዓቕሚ ስለ ዝሰኣነ እምበር ምርጫ ጠጠው ዘበሎ ነገር ኣለ ኢለ ይኣምን ድሕሪ ምርጫ ምስ ኮነ ድማ ፍሉይ ነገር ሓቢእዎ ዝነበረ ክጥቀመሉ ዝኽእል ካርድ ኣለዎ ዝብለ የብለ ኢናነ ዝገብሮ ዘሎ ክቕፅል ዝኽእል እሱ እዩ ባህርያት ናቱ ካብ ዝመፅእ ክሳብ ሕጂ ዝገብሮ ዘሎ እሱ እዩ ምናልባት ሓደ ነገር ዝገብሮ እንተሎ ተወሳኺ ኩናት ምስ ትግራይ ክውልዕ ክእል ይኸውን ካልእ ኩሉ ከም ዘለዎ ንሃለወ ተወሳኺ ኩናት ምስ ትግራይ ይውልዕ ይኸውን እምበር ሓድሽ ባህሪ ናይ ብልፅግና ክረአ ዝኽእል እዩ ዝብል ሰብ የለን ሓደ for some time to come. I don't think it is going to be forever. The second scenario can be the ruling party because of national and international pressure. Both national and international pressures come to its senses. And the way Ethiopian politics is being handled, conducted, organized, cannot continue forever. So something should be done. And that something is to sit at a real, genuine, whatever political dialogue, and try to solve our outstanding issues and discuss really how Ethiopia, create a consensus, how Ethiopia has been created, how Ethiopia is being ruled, how Ethiopia continue to be ruled, and so on. ምናልባት እቲ ካልኣይ ተኽእሎ ዝበሃል እቲ ዘሎ ኩነታት ኩሉ ሰቢርዮ ስለ ዘሎ ኣብ ውሽጢ ዓዲ ዳርጋ ምንባር ኣዝዩ እናኸበደ ይመፅእ ስለ ዘሎ ብደረጃ ዓለም እውን ዳርጋ እቲ ኩነታት ብልፅግና ይገብሮ ኣለኹ ዲያሎግ ገብር ኣለኹ መፍትሒ ገብር ኣለኹ ዝብል ፈፂሙ ካብ ክውንነት ዝተፈትሐ ነገር ጠቕላላ ውፅኢት ዘይብሉ ነገር ምዃኑ ይርዩ ስለ ዘሎ ሲሪየስ ዝኾነ ለውጢ ንክገብር ክገድድዎ ስለ ዝኽእሉ ምናልባት ኣገዳሲ ዝርርብ ተኻይዱ ኣገዳሲ ለውጢ ንክገብር ክግደድ ይኽእል ይኸውን እዚ ማለት ድማ መሰጋገሪ መንግስቲ ድዩ ክቐውም ወይ whatever something ምክንያቱ ኢትዮጵያ ታሪኻ ኩሉ ግዜ ኣዝዩ ከቢድ ዝኾነ ነውፂ ምስ መፀ መንግስቲ ዝቕየር
ኢህአደግ آخر مسمار رأيو من قد غيروا نبلغنا أبي أحمد أبسلطان أمسيو بر مري أبكتشنا عصرت حمشان دي قلم الرجع غيروا بعبلالي نتبي بوتاتات عيزون يريو جن أتكون تات الناخبة كوكو عصر بزي كل درجة مسمته كتشنا عصر شمنتن فنجير تفنجير مسمته أتلوت ماتي أبوين كما سالكم زمسل يتبي يقول لك زي خمي بنعبي ويون بعلوة يجي سلطان السجاجر كوموس أجا مسمته تهاجر نابقل لو تخون مهنياتو زياتهم يومتم سيناريوس كرايو زغلو كابزو وصاي بليز بلا نجار كل غليل كاتزاربو اتدفر نجار يلن يزبل زلو سلازي كوينو تعرفو تكونتات نبز خبده دا امبر نبز قلله يخيط كم زي اللي يمزنو غرزلو فانو بغديو نتمرجا نمعنقاف ويون نخي جبر صنع زخنه መጠንቀቅታ ይዘማሐላል ዘሎ ንቅናቄ አፋብን ከአርብ ጀምሮ ለአምስት ቀናት በሁሉም የአማራ ክልል ቀጠናዎች ማንኛውም አይነት ተሽከርካሪ ገደብ የተጣለበት መሆኑን አስታውቋል። ከአምቡላንሶች በስተቀር የትኛውም ተሽከርካሪ መንቀሳቀስ እንደማይችል ነው አፋብን ያስጠነቀቀው። እስከ ማክሰኞ ድረስ በሚዘልቀው በዚሁ ገደብ በአማራ ክልል ህብረተሰቡ መደበኛ ከሆኑ የወትሮ እንቅስቃሴዎችም ራሱን እንዲያቅብ ነው የአማራ ፋኖ ብሔራዊ ንቅናቄ ያስጠነቀቀው። በዚህ ጉዳይ كم نريد لنا فانو دما ازي كنيات نايم الرجاء ناتبع عليه زرب سلا زخونه نعوت تقبل ندحر قينو زخونه يكون من قسقاس كهلو تنقاخ قبر كم زلو صنع زخونه تزاز ام حلالي فقم زلو يزنقر زلو حمش معلتات مالتي 5 day total lockout تقلالا من قسقاس كم زي لدام حرف تي FANM يبلولو تي امهارا فانو national movement زبال افابني يبزلوسو has declared a comprehensive 5-day vehicle and movement restriction. منقسقاسات مولو كوغات زخانتا مالتي نتي مريچا كتاناغدو كنقسقاسو زخولو سبات وي كسركو زخولو وي غلخ غبرو زخولو تقلالا مريچا نخيكايد لوجيستيكس تطاون مبال زغبر زلو ولا سبي كمرصلو زخل كنقسقاس سلازي بلو زغبرو زلو زخا boycott the upcoming election نتي زغبر زلو مريچا مقوام مالتي وي ون كمزي فصم مغبار مالتي عين ساتفنينا نمرجع زخون كنتات سلازيله تمرجع دما شماون نبلصقنا شماو سلطان نمركاب تدي كوينو ان حزب زوكلنا هاجر زوكلنا تكلل زوكل كم زي كونه يوم زنوغر زلو سلازي بجاك امبولانسات زنقساس تشكركاري انتلو سغونتون وسدينا يام زلو زلو لذي كابزو وصاي كنقساس زرهبو حدغاون كودقو يخول خونيو. The restriction is intentionally timed to disrupt the government's planned regional election, and FANO has ordered the civilian population to stay home and halt all regular daily activities to ensure their safety. ስለዚህ ምርጫ ንኸይካየድ ዝኾነ ሰብ ዝንቀሳቀስ ክህሉ የብሉን ህይወትኩም ድሕነትኩም ክትሕሉ ከይትንቀሳቀሱ ኣብዚ ምርጫ ዝሳተፍ ሰብ ክህሉ የብሉን ኢሎም እዮም ዘጠንቀቑ ዘሎ። ብግምጣሉ ብልፅግና እንታይ ዝብል ዘሎ ፋኖ ሚሊታሪ ስፖክስፐርሰን ሜጀር አበበ ሙላት ባህል ማለት strongly refuted the national election board to ምርጫ NEB's ባህል national board of elections ባህል ኢትዮጵያ ማለት እዩ election board of Ethiopia ባህል ማለት እዩ ንዑ 97% ክልል አምሓራን ኦሮሚያን ምርጫ ንኽግበር ዘኽእል ኩነታት ኣሎ ፀጥታዊ ድሕነታዊ ኩነታት ኣሎ ዝበልዎ እምበኣር ክንረአይና 97% ድዮም ክትገብሩ ወላ 10% እዮም ክትገብሩ ክንረአይና ዝመስል እዩ ዘሎ claims of territorial control FANO asserts that it completely controls over 90% of the Amhara region. FANO بقديو 95% ናይ ክልል አምሓራ ኣብ ኢዱ ከም ዘሎን ትዝ ብልፅግና ዝብሎ ዘሎ ከመይ ክኸውን ከም ዝኽእል ክንረአይና ዝመስል እዩ እቲ ጉዳይ ድማ ቀሊል ክኸውን ኣይኮነን stating that local government administration structures, police forces and courts have completely collapsed or fled to few major cities. ስለዚ ብጃካተን ሓደ ዓበይቲ ከተማታት ባህር ዳር ተገለዶ መብዛሕትኡ እቲ ገጠራት ኣብ ክልል አምሓራ ኣብ ኢድ ፋኖ ከም ዘሎ እዩ ዝንገር ስለዚ ኣብ ከተማ ገይሩ ናይ ሙሉ ሃገር ከም ክፍለ ሃገር ከም ዝገበረ ገይሩ እዩ ድራማ ክገብር ብልፅግና military stagnation of government forces ብዓብዩ ድማ ወታደራዊ ውድቀት ኣጋጢሞ ከም ዘሎ እቲ ብልፅግና እዩ ዝንገር ዘሎ ዳርጋ ኣብ ዝኸድዎ ዝሰዓሩን ዝዋረዱን እምበር ቁም ነገር ዝገብሩ ሰራዊት ከም ዘይብሉ እዩ ዝንገር ዘሎ ስለዚ ፋኖ ነቲ ጉዳይ ከም ትሪእዎ ዘለኹም ብልፅግና ድራማ ክገብር ንሳቶም ነቲ ድራማ ናይ ብልፅግና ጠጠው ከብሉ ተረባሪቦም እዮም ምርብራብ እዩ ዝበሃል እዚ ተረባረብ እዩ ኮይኑ ዘሎ እቲ ጉዳይ እቲ ክሕሱ እቲያቶም ነቲ ሓሶቱ ከበራብሩ ከግዱ ዝኸድዎ ዘሎ ኣብዚ ነይራ ሓንቲ ምናልባት ናብ ሱዳን ንእሽተይ ክወስኸልኩም ናይ ሱዳን ጉዳይ ያለው ቦታታት ይቋፀር ከም ዘሎ ገሊፁ
ሰራዊት ሱዳን ሓያሎ ቦታታት ይቆጻጸር ከም ዘሎ ገሊጹ ሰራዊት ሱዳን ኣብ ልዕሊ ሓይልታት RSF መጥቃዕታት ብምክያድ ካብቲ ትወገን ሒዝዎ ዝጸንሐ ከባቢታት ኣብቲ ተቆጻጸር ከም ዘእተወ ገሊጹ ሰራዊት ሱዳን ኣብ ደቡብ ምብራቕ ሱዳን ኣብ ዝርከብ ዞባ ሰማያዊ ናይል ዝርከባ 4 ከባቢታት ዳግማይ ከም ዝሓዘን ንሓይልታት RSF ክሳብቲ ናብ ምስ ኢትዮጵያ ዘዳው ከባቢታት ከም ዘጓዮ ገሊጹ እቲ ሓይሊ ንከባቢታት ዓብዱልቃላ ዓዲ ዋሽንቦ ዕቁ ሻንቀረን ካሊእ ንምቁፅጻር ዘካየዶ መጥቃዕታት ሩይ ለውጢ ከም ዘመዝገበ ክሕበር እንከሎ ንሓይልታት RSF ካብቲ ከባቢታት ንምርሓቕ ጥራይ ዘይኮነ ክሳብቲ ምስ ኢትዮጵያ ዘሎ ዶብ ዝሰግሩ ከጥቅዖም ከም ዝኽኣለ እውን ሓቢሩ ኣሎ ሓይልታት ሰራዊት ሱዳን ነቲ ብሽርክነት RSFን SPLMን ካብ መጀመርታ ናይዚ ዓመት ጀሚሮ ኣብ ከተማታት ካራማ ቃይስን ባው ከምኡ እውን ኣብ ከባቢ ዝርከብ ዓድታት ዝተኻየደ መጥቃዕታት መልሲ ብምሃብ ነቲ ብተኸታታሊ መጥቃዕቲ ዝልለ ናይ ቂዳም ጉጅለ ኣብ ምድምሳስ ክሰርሑ ምጽንሖም ይንገር ጀነራል መሐመድ ሓምዳ documented how this Abu Dhabi-based security company, Global Security Services Group, has apparently hired hundreds of these Colombian fighters before they were deployed to fight alongside, arm in arm with the Rapid Support Forces, an armed group accused of war crimes and crimes against humanity in Sudan. Now, since the beginning of the war in Sudan 3 years ago, زخاخم تريو زلهم تي ميديا نتينا بزي هيمان رايتس واتش واتس حبريتا نبلتقنا ني إمارات ورقتا مرة يبلاش الله زلو قلنا it's very very good because at the end of the day انتاينا ندلزلنا اتي اب سودان زقبر زنا برقبنا بتخكل اما قابايا عالم كزرب لك خلالو انت زي اللي زغل قبناتنا تقبري حانت كم زي تقبري كسجار سلازخل سلازي these are very important information كم نريو زلنا دارقا تي قداينا إمارات ممليسو ناتقاعدة يخيدالو ولا كو عبس يبحل انتلو اما ودتاقن نخنديك زيخا خمس غير كان عبس كاخد كيتغل كاب كولومبيا تبقيسون كميلو ناب جاد متيوم كاب كولومبيا قطا ناب بوساسو يمزخدو يبلالو بوساسو سوماليايو كاب سوماليا شعو ناب إماراتاتيوم وتدراوي لممد نصوصدو كابو قطا ناب جاد متسو كاب جاد دما ناب نيالا ياتو مالوتي سيستم كميلو كم زخيد يوم زنقرهم زلو ናይ ብሓቂ ዘገርም ኩነታት ኢና ንርኢ ዘለና ሶፊስቲኬትድ ዝኾነ ኔትወርክስ ከም ዘሎ ነዚ ድማ ነቲ ናይ ኢማራት ኣካይዳ ዘጋልፅ ስለ ዝኾነ ኢማራት ንበዓላ ድሮ ምስ ኢማራት ብቐረባ ዝሰርሑ ዘለው ናይ ባስኬትቦል ክለብ ይኹን ወላ ዓበይቲ ኮርፖሬሽንስን ወረቐቱም ክፅያቕ እንተደይደልዩ ካብ ሕጂ ዝምድናኹም ምስ ኢማራት ዘሎ ብተኹ ዝብል ካምፔይንስ ኣብ ኣሜሪካ ተጀሚሩ ኣሎ እንዳት ኣብ መወዳእታኒ ኢማራት ዘለዋ ጭዋዳ ዋላ እቲ ማንቸስተር ሲቲ ዝበሃል ብዙሕ ጸቕጢ ዝገጥሞ ዘሎ ምክንያቱ እቲ ዋና ናቱ እቲ ሼክ መንሱር ዝበሃል ገለ ካብቶም መራሕቲ ናይ ኢማራት ስለ ዝኾነ ኣብ ጉዳይ ናይ ሱዳን ድማ ኣገዳሲ ኢድ ኣለዎ ስለ ዝበሃል ዳርጋ እቲ ክለብ ማንቸስተር ሲቲ ዝበሃል ንባዕሉ ብደም ዝተፀየቐ ኣንጻሩ ብርቱዕ ዝኾነ ጎስጓሳትን ካምፔይንን ክግበር ከም ዝኽእል ኣብ ዝቕፅል ክንርኢና ምናልባት ካብኡ ተበጊሱ ክብል ኣይክልኒ እቲ ናቶ መሰልጣኒ ጓርዲዮላ ገዲፍዎም ዝወፀ ስፔን ጠቕላላ ነቲ ኩነታት እስራኤልን ካልኦትን ዝገብርዎ ዘሎ ይፅየንዎ ስለ ዘለዉ ጓርዲዮላ እውን ካብቲ ናቶም ሓሳባት ዝወፅ ኣይመስለንን ስለዚ እሱን ወዲ እሱን ክኸውን ይኽእል ግን ካልእ ምክንያት እውን ክህልዎ ክእል እዩ ካብታ ክለብ ወፂኡ ከም ዘሎ ይንገር ኣሎ but there is some aspect እቲ ዘሎ ፕሬሸር እውን ምግንዛብ ከድሊ ክእል ክኸውን እዩ ናም ሓንቲ ክልተ ሓንቲ ነገር ከሪአኩም ማደር was this እዚያ ስምዑዋ ካነሳው አይቀር የስቴዲየሙን ጉዳይ ምናምን ካነሳው አይቀር ሌሎችም ያው ኦሮሚያ ክልል ላይ ያለውን የውሃ ችግር መሰረታዊ ችግሮችን የሚያሳይ ቪዲዮ ማለት ከሱ ጋር ምናልባት አያይዘህ ታየው እሺ አቅርብ እንታይ እስከ ከሪዩናም ምክትል ፕራይም ሚኒስተር ናይ ብልጽግና ተመስገን ጥሩነህ ዝበሃል ንኣርሰናል ማንቸስተርን ሊቨርፑልን ክንዕድም ኢና ዝብል ዝነበረ ካብቲ ኣብ ኢትዮጵያ ካብ ኣዲስ ኣበባ ርሑቕ ከይረሓቕካ ድማ ዝትሪዎ ዘለኹም ሰብ ማይ ዝሰቲ ዘሎ ካብዚ ዲጋ እዮም ሰትዩ ዘለዎ ኢኻ ክትብሎ ትኽእል እንታይ እዩ ኢትዮጵያ ናይ ብሓቂ ኣብ መንጎ ድኻን ሃብታምን ዘሎ ፍልልይ ኣዝዩ ከቢድ ምዃኑ እዮም ዝነግሩ ዘለዉ ዘብለጭልጭ ገዛውቲ ካብ ትሃንፅ ነዞም ሰባት እዚኣቶም ንሽተይ ናይ ትምህርቲ ዕድል ድዩ ናይ ፅሩይ ማይ ክረኽብሉ ዝኽእሉ ዕድላት ምፍጣር ዶ ኣይመሓሸን ዝብል ዲቤት ኢና ንሰምዕ ዘለና እቲ መልሲ ድማ እወ መሓሸ ግን መን ይግበሮ ይትሕቶ መን ይግበሮ ምክንያቱ ክገብሮ ዝደሊ ሰብ የለን the end of the day
ኣብ ኢትዮጵያ ተለካ ጥራይ ሂወት ድኻ እንድሕር ኮይንካ እቲ መንግስቲ ብዙሕ ብፍላይ ብልፅግና ኣብ ናይ በይኑ ዓለም ደሴት ናይ ብልጭልጭ ዓለም ዝነብር ስለ ዝኾነ ብድኻታት ካብ ድኽነት ከኣለ ነቶም ድኻታት ከኣሊ ዝያዳ ዝቆሎ መንግስቲ ከም ምዃኑ ምግንዛብ የድሊ ንቐፅል ኣብቲ ናይ ትግራይ ዘሎ ኩነታት ናብ ፅምዶ ሓንቲ ቪድዮ ኣላ ትናዋቕ ንምስጋር ለዎ ግዚያዊ መንግስቲ ትግራይ በሓይሊ ብምእላይ ስልጣን ካብ ዝርከባት ሒዙ ዳሃዩ ኣጥፊኡ ዝፀንሐ ጀነራል ታደሰ ወረደ ብማዕከናት ዜና ንዝተወዝዐ ሓበሬታ ግብረ መልሲ ከም ዝሰደደ ተፈሊጡ ብዛዕባ ፕረዚደንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ዝናፈስ ዘሎ መረዳእታ ካብ ሓቂ ዝረሓቐ ምዃኑ ነቲ ፕረዚደንት ጥቡቕ ርክብ ዘለዎ ውልቀ ሰብ እትውነን ኣውራምባ ታይምስ ካብቲ ጀነራል ኣረጋጊፀ ኣለኹ ክትብል ሓቢራ ህዝቢ ኣብ ዙርያ እዚ ጉዳይ እዚ ንጹርን ሚዛናውን ግንዛበ ምእንቲ ክሕዝ ሌተናል ጀነራል ታደሰ ወረደ ኣብ ቀረባ መዓልታት ዝርዝር መብርሒ ዝህበሉ ፍሉይ ቃለ መሕተት ከም ዝገብር እውን ኣውራምባ ታይምስ ሓቢራ ብዛዕባ ጀነራል ታደሰ ወረደ ኣብ ዝቕነ እንታይ እዩ ተባሂሉ ንዝብል እቲ ጀነራል ብሕወሓት ከም ዝተዓገተ ሓንቲ ዓለም ለኻዊት ማዕከን ዜና ኣረጋጊፀ ክትብል ሓቢራ ነይራ ንሓደ ወርሒ ዝኣክል ካብ ህዝቢ ዝተኸወለ እቲ ጀነራል ከም ዝተዓገተ ሓንቲ ናይ ፈረንሳይ ጋዜጣ ዕላው ጌራ እያ እቲ ጀነራል ናብ ኣዲስ ኣበባ ከይጓዓዝን ምስ ሰበ ስልጣን ፌደራል መንግስቲ ከይራኸብን ብዝብል ምክንያት ከም ዝተዓገተ ዝገለፀት ድማ ጋዜጣ ኣፍሪካን ኢንተለጀንስ እያ ፈረንሳዊት ጋዜጣ ኣፍሪካን ኢንተለጀንስ يوصلوا إن قريبا لي لما زناقيم يورقوا بعوض مسكارون بزغزي العلي مثل يزون وتدروا عوضات نتي مواصل بوليتيكا ومواصل زحسب سب حقهم زي ولد نحكوا يشوفوا ويا لازم بعوض شوفين صغير ما زغنا المغلاصي قداوي ነገር ህዝቢ ኤርትራ ባዕሉ ናዛውጽ بمرحነት ዛው ግንባር ቅድሚውን ንጀብሃት ተሳተፍሉ ናይ ባዕሉ ውሕልና ናይ ባዕሉ ህርኩትነት ናይ ባዕሉ ውፉይነት ናይ ባዕሉ መስዋዕቲ ይዕውትዎ ኢትዮጵያ ሃበቶ ዓለም ይሃው ኣብ መግዛእቲ ኢትዮጵያ ድዋዕዋዕ ምባል ናይ ባዕሉ ዓብዪ እጃም ነይሩ ክገዝእዎ ዝኸዱ ኣፃፍር ክገዝእዎ ዝኸዱ መሓውር ክገዝእዎ ዝኸዱ ሰራዊታት ድዒኹ ዞም ዝዓወት እዚኣ ገዛእቲ ደስ ትወሎም ይትወሎም ተሓቅሳ እቲ ቃልሲ ዝተኸፈሎ መስዋዕትነት ንጎኒ ገዲፍካ ከምዚ የለ ወሲድካ من يفرم هيو ዝባሃል ዘረባ በባዕሉ ማለት በትተኸፍለ መስዋዕትነት ኣብ ዝባል መግዛእቲ ኢትዮጵያ ዝመፀ ዓነውነውኒ ከምዚ የለ ወሲድካ من يفرم هيو ዝኢሉውን ባዕሉ መግዛእታዊ ዘረባ እዩ ንህዝብስ ከም ስኩኢሉ ከም ኣቕሓ ናይ ምርኣይ ጉዳይ فريمك أركي ولا خدمان غيرك مردايو صار حزبي ثانك يو ناي بحكي لبام زخونه زرباينا نسمع زلنا اب تدغاغامي تغارو تግራይ ሃገር ክትከውን ኣለዋ ኢሉ ኣበርቲዑ ዝሰርሕ ናይ ቀደምናይ ትመቴክ ዝበሃል ሓላፊ ዝነበረ ብዙሕ ነገር ነቲ ናይ ኤርትራ ናጽነት ምኽባር ጥራይ ደይኮነስ ሓንቲ ካፕተን ዝበላ ዘረባ ንጽርት ዘረባ ድማ ኢንሂመን እዩ ህዝቢ ኤርትራ ህወሓት ናጽነት ሂብዎ ክብሉ ከለዉ ታሪኻዊ ጌጋ ጥራይ ኣይኮነን ኢሉ መጀመርያ ቃንዛ ህዝቢ ኤርትራ ምሽቅላል እዩ ካልኣይ ህዝቢ ኤርትራ ክገብር ኣይክእልን እዩ ንምባል ዝግበር ዘሎ እዩ ክወሃቦ ጥራይ ዝኽእል እምበር ባዕሉ ፀዒሩ ክረኽቦ ዝኽእል ኣይኮነን ንምባል ዘስምዕ እዩ ልኩሉ ድማ ንህዝቢ ኤርትራውያን ንምድኻም ኢትዮጵያ ትሰዓር ሃገር ኣይኮነትን ሓደ ሰብ ኣታሊሉ ጥራይ እዩ ክገብሮ ዝኽእል ነዚ ዝመስል እዩ ነቲ ኣብ ባይታ ዝተፈፀመ ጭቡጥ ዝኾነ ነገር ክሒድካ ዝግበር እዩ ቴንክ ዩ ከምዚ ዓይነት ንጹር ዝኾነ መርገፂ ድማ እዩ ዘድልየና ናይ ብሓቂ ሓቂ ውዒሉ ሓዲሩ ከመይ ኢሉ ከም ዝወፅእ ካብ ዝግብኦ ቦታታት ድማ ክወፅእ ከሎ ከተለያዩ ሀገራት እንኳን ደስ አላችሁ መልእክት እየመጣላችሁ ነው። ያንን አስመልክቶ የቀጠናውን የኃይል አስተላለፈ የጣልቃ ገብነቱን ጉዳይ በተመለከተ በፊትም ሲያነሱ የነበረውን አሁንም ጠንከር አድርገው ነው ያነሱት። ተመጣበታለሁ ወደ ጽምዶ እንሂድ። ሰሞኑን የኢትዮጵያን የፖለቲካ አየር ተቆጣጥሮ የከረመ አጀንዳ ነው ጽምዶ። በተለይ አንዳርጋቸው ጽጌ ወደ ፖርት ሱዳን ሄደው
በዛ መድረክ ላይ በተገኙበት ጊዜ ያንን ተከትሎ በተለይ ከብልጽግናው መንደር የመጣው ጫጫታ እጅግ አስገራሚ ነው። መከላከያ ሰራዊት የውጭ ግንኙነት ኃላፊ ሜጀር ጀነራል ተሾመ ገመቹ ጭምር አደባባይ ወጥተው ጉዳዩን በተመለከተ አስተያየት የሰጡበት እስቲ ተጣምሮ ይምጡና ዋጋቸውን እናቀምሳለን እስከ ማለት የደረሱበት ለዓለም አቀፍ ማህበረሰብ አካላት ለዲፕሎማቲክ በሐፈሻ ብዛዕባ ጽምዶ እዮም ዝዛረቡ ዘለዉ ንሽተይ ከስማዓኩም እና በህዝብ ግንኙነት ስራ እየተፈሳፈሱ ነው ያሉት። ስለዚህ ሲመጡ የሚባል ነገር የለውም እኮ ኦልሬዲ ጦርነት ውስጥ ነው ያሉት እና ዛሬ ጀነራሉ ሲገደል ታዲያ አልመጡም ማለት ነው። በሌላ አነጋገር በየቀኑ ደቡብ ጎንደር ላይ ባለፈው ይሄ የሚሆን ኃይሎች ጋር ይሁን ከቀጠናው ኃይሎች ጋር በሐፈሻ እንታይ እዮም ዝብሉ ዘለዉ እቲ ጽምዶ ዝበሃል ኣብ ባይታ ዝሰርሕ ዘሎ እዩ። ስለዚ እቲ ኩንነት ክትሪኦ ከለካ active conflict versus looming threat. The speaker rejects the Ethiopian government's rhetoric that the multi-force alliance is a distant threat. መጀመርያ እቲ ጽምዶ ዝበሃል ኣብ ባይታ ዝሰርሕ ዘሎ እዩ። ምክንያቱ active ዝኾነ ኩናት ይካየድ ስለ ዘሎ እቲ ጽምዶ ዝፈጥሮ ዘሎ ሞራላዊ ሓይሊ ዋላ እኳ ኣብ ባይታ ዝረአ ሓይሊ እንተዘየለ ግን እቲ ሞራላዊ ሓይሊ ኣብነት ኤርትራ ኣገዳሲ ሓይሊ እዩ። ኣብ ጎንኻ ኣሎ ክኸውን ከሎ ነቲ ከባቢ ኣገዳሲ እዩ። ንብልፅግና ድማ ሞራላዊ ውድቀት እዩ። ኤርትራ ስለ ዝሓገዘት ጥራይ ዘይኮነሲ ክትሕግዝ ትኽእል እያ። ግብፂ ክሕግዝ ይኽእል እዩ። ሰራዊት ሱዳን ክሕግዝ ይኽእል እዩ። ኩሉ እዚኣቶም ክሕግዙ ይኽእሉ እዮም። ስለ ዝብል እቲ ብልፅግና ኩሉ ግዜ ራዕድን ፍርህን ኣለዎ። ስለዚ እቲ ኩሉ ሓይልታት ኣብኡ ዘሎ ድማ ፀላእዩ ፈሊጡ ዝቃለስ ዘሎ እዩ። ፋኖ በሎ ኦላ በሎ ቲፒኤልኤፍ በሎ ኩላቶም ሓደ ይፀላእዮም። ንሱ ድማ ብልፅግና እዩ። ፓብሊክ ኣክኖሎጅመንት the alliance is no longer theoretical. ፅምዶ ድማ ብዘረባ ጥራይ ዘይኮነስ እቲ መንግስቲ ብወቅዒ ተቐቢሉ ዘርዕዶ ዘሎ ጉዳይ ምዃኑ ኣሚኑ ኣሎ። ድሓር እቲ ጽምዶ ዝበሃል ብዓብዪ ደረጃ ደብረጽዮን እንተኾነ ነቲ ጽምዶ ከም ዝድግፎ ናይ ኤርትራ ፕሬዚደንት እውን እቲ ጽምዶ ክስርሓሉ ከም ዝኽእል ኣብ ዝተፈላለየ እዋናት ገሊጹ ኣሎ። ምስ ኩሎም ሰላም ዝደልዩ ሓይልታት ክሰርሕ ከም ዝደሊ ከምኡውን ፋኖ ዝተፈላለየ መንገዲ ንካልኦት ሓበራዊ ዕላማ ኣብ ዘለዎ ክሰርሕ ከም ዝደሊ ስለዚ ብልፅግና መፅይዎ ዘሎ ኩነታት ይርኢ ስለ ዘሎ ንክሓድም ዝገብሮ ዘሎ እምበር እቲ ጽምዶሲ ኣብዚ ኣብ ባይታ ዝሰርሕ ዘሎ ጉዳይ እዩ እናበለ እዩ ዝምልስ። ስለዚ ብሓፈሻ እቲ ኩነታት ንሪኦ ዘለና ነገራት ብዙሕ እዮም ዝቀያየሩ ዘለዉ። ኣብዚ ናይ 21 ክፍለ ዘበን ናይ ሴኩሪቲ ላንድስኬፕ has shifted toward cyber warfare, drones, technological operations and rapid information sharing. ሓበሬታ ኣካል ናይ ኩናት ምዃኑ ቴክኖሎጂ ምጥቃም ኣብዚ ኩናት ኣዝዩ ኣገዳሲ ምዃኑ ብቕልጡፍ ክትጥቀመሉ ተኽኢልካ ድማ ወሳኒ እናበለ ምስቲ ናይ ድሮናት ቴክኖሎጂ እውን ይጠቅስ እዩ። ግን ሕጂ ናብ ናይ ኤርትራ ክሰግር ስለ ዝኾንኩ let's go ኣዝዩ ሰፊሕ ደሴት ሃላክ ኣዝዩ ሰፊሕ ደሴት ካብ ሰሜናዊ ምዕራብ ንደቡባዊ ምብራቕ 9 ኪሎ ሜትር ንውሓት ኣለዎ። ፃሕ ዝበለ ጎልጎል ንጎኒ እንተሪእናዮ ግን ቁሩብ ኣብ ገሊ 9 ኪሎ ሜትር ንኢማጅን ዳት ካብ ከረን ኣስመራ መንገዲ ክበሃል ከሎ 9 ኪሎ ሜትር እዩ። ዳህላክሲ ካብ ሓደ ጫፍ ናብ ሓደ ጫፍ 9 ኪሎ ሜትር እዩ። incredible ማለት ዛንታ እንዲ ዝነግር ነቲ ግን እንተወሓደ ዳህላክ ጥራይሲ ኣብ 9 ኪሎ ሜትር ኣብ ገማግም ባሕሪ ዘለና ኣብ ደሴት ጥራይ ዘለና ላይክ እቲ ጥውይዋይ ናይ ከረን መንገዲ ኣስመራ ትፈልጥዎ እንድሕር ኮይንኩም ንሱ ምስ ጥውይዋይ ይብለኩም ኣለኹ 9 ኪሎ ሜትር 90 ኪሎ ሜትር is a lot ነዊሕ መንገዲ ብመኪና ሰዓት ብሃይወይ ክትከድ ከለካ ሰዓት ክወስደልካ ዝኽእል መንገዲ ዳህላክ ካብ ሓደ ጫፍ ናብ ሓደ ጫፍ 9 ኪሎ ሜትር እዩ። that's a big ስለዚ እሱ ጥራይ ንባዕሉ ገሪምን ኣሎ። ንቐፅል ናብ ፅቡቕ ዜና ናይ ዓድና ክንሰግር ኢና ብዙሕ ነገር ስለ ዘለኒ ነዚኣ እስከስምዑ። alright where is it ተራኺቦ ኣብ ክልቲኦም ዩኔስኮ ምስ ሚኒስትር ዑስማን ሳልሕን ሚኒስትር የማነ ገብረ መስቀልን ከም ዝተራኸበ ተገሊጹ። ልኡኽ ዩኔስኮ ምስ ላዕሎ ሰብ ስልጣን መንግስቲ ኤርትራ ተራኺቦ ኣብ ክልቲኦም ምትሕብባርን ንኽልቲኡ ወገን ኣብ ዝጠቅም ጉዳያት ከም ዘተየ ተሓቢሩ። እቲ ብዋና ዳይሬክተር ዩኔስኮ መሓመድ ኤልፓራው ዝምራሕ ዞባዊ ዳይሬክተር ዩኔስኮ ንምብራቕ ኣፍሪካ ዝሓቐፈ ልኡኽ ምስ ሚኒስትር ወፃኢ ጉዳይ ኤርትራ ዑስማን ሳልሕን ሚኒስትር ዜና የማነ ገብረ መስቀልን ሚኒስትር ትምህርቲ ዶክተር ሓሊማ ከምኡውን ኮሚሽነር ባህሊ ስፖርትን ኣምባሳደር ዘመደ ተኽለ ከም ዝተራኸበ ተገሊጹ። እቲ ርክብ ኣብ ዓውድታት ትምህርቲ ስነዳ ሃብታም ታሪኻውን ቅርስታት ኤርትራ ከምኡውን ኣብ ዲጂታላዊ ሳይንስን ኣርቲፊሻል ኢንተለጀንስን ኣብ ትምህርትን ሓበሬታን ተመክሮ ምክፋል ዘተኮረ ርክብ ምንባሩ እውን ዝሕብሩ ምንጭታት እቲ ስጉምቲ ናው ዩኔስኮ ኣብ ኤርትራ ተሳቲፉ ክንብል ከለና ሓደ ዩኔስኮ ማለት ኣስመራ ብዩኔስኮ ሄሪቴጅ ከተማ ተባህለት እያ።
أنا قلنا يونسكو أمنتها ينبرنن انديو من نالبات حجيكن قرب تسفال لأن مخنياتو هذا يونسكو زبال مرحناتو قبس أوي زلو قبس مسير ترازلو هزندنا دما كم معلتنا معلتي نلا على قصوص قص زلو سلازي يونسكو زبال قوم نجر كجبر تقينو من نالبات حجي تقبر زخل كابتا أجندات ونوز سلازلنا الجدانات ناون بوقعي تعالي سلازلو سلازي اتي يونسكو زبال كجبر نتحرقينو كجبر دما يقبويو حجي يخجبر زلو جن بحفشة مجمريا نعد مقتاو تراي كم تصبق نجر جري يزرو يعني تصبق نجريو تصبق دما تصبقو بس جزير إلنا مغنياتو تنقلوا من شرحه من سلازي ودا مبزحت جزي سلويس كبد بلن ينو خدامنهم جن it's good سرحهم كسرحو زقبهم أيوه قبر زقبهم كقبر يمرتوا بمهلاهم بتصبق نريا لنا تسفان قبر تصبق زخانة كنا تاترينا بفلايتا نا يو ان كوردينيتر ابير ترازلا دما دقيمه دقاقي ما كيمز كن كواك حل فايده لني ابزو نجر صبوت بقصوتات تقبر زلا خويني تسمعني اي هوب ابير ترات انت خونتا نيالا فالجيت بحال مالتيوم هذا كابتي صبونا ابير تراد مس بزوم محب عالم لخوت كالات that's a good thing already ناير تراوين جاكانو دمانسكر جيجننا عين ترجم يزلو everyone Mayor Daniel Lurie, commissioners, supervisors, friends, and supporters. My name is Lydia Haile. In Tigrinya, we say, "Onka'adahan matahom," which means grateful you arrived in good health. And then the response is, "Onka'adahan tsanahkom," which means grateful to find you in good health. So let's do this together. Onka'adahan matahom. All right, thank you. كم تريوا زلهم كبرت حفتنا ليديا هايلي أبتناي ناي ميرس هاوس أبتناي كنتيبا ناي كتما LA مثلا نزقبروا وزلو أمريكا قبل الإيرتراز نبرح ما كايدا ناخذ كير كنا بالكلنا زي تعدنا سرح ناي قدوسات إيرتراويان بفلاي معناته أمريكا عندها تقند سجم أمريكا زغمت زبنا زقبروا توفاينت من البعض مستاب جنبارات كفيل زلو سراويت أي ولا درنيجن for God's sake عب كبرك وهذا زقبايو عب كبرك وهذا يقبا مغنياتو نكل نجار كتودا درو قديتها بالك نجارات عب جنباركو في لزلو عبيت الأخوان عب سرحني سرح زلو كن بينو عب جنباركو في التراك فتح زغل نجاري يلا دبلوماسي دم عدلايو سلازين زوم زقبرو سبعة دما كل جزء زقبا كبرك نهب كلالنا كي ولا درنا مود داري لينانيو سلازي جانو طعماتو ناي LA كاليفورنيا تقبروا وزلهم زعري ليديا تبوز هنا مدرسة سمع زعري. Recently, someone asked me, why do you continue organizing these events every year? And the answer is simple, because identity matters, representation matters, belonging matters, purpose matters. I want to thank our host committee, Kian, Almaz, Abisalam, Daw. To me, that spirit of open doors to an Eritrean home, there's a beautiful kind of danger. You think you're stopping community and to unity. You see it in the joyful music and dance where everyone moves together in a circle symbolizing strength. You experience it around the table where eating injera together from a single shared central plate is a reminder that we are all connected and equal. Wow, ما بحكي تي بحالنا إيرترا نايتي ناي حبار سوليداريتي زلوهم أبا مجاجبنا إيرتراويان تريو أبسا سعيدنا إيرتراويان كل زي بخبي بحادة زد ما تدقاقي فكا ناي مخادن سبارقي كل نجار ناي تبهل ناي تكبرتات ناي تزبنا بلو ناي بحكي well educated بهلنا بعمق وتكستم زخالو إنان رزلنا أي بحكي يتحقوا سانا بتزقبر زلو أبزون أنت سمعنا نشتي Ibrahim. I met SAS a couple of years ago when we were in dialogue about Eritrea, its history, its geographical context, its art, and its culture. And I want to thank you again, Lydia, for curating today's event and bringing SAS to San Francisco. About a month ago, SAS died unexpectedly in his early 40s. And while many people have yet to understand the significance of his work, those who encountered his research immediately understood that he was attempting to do the extraordinary. Over 15 years of time, SAS dedicated his life. هذا سياس تبعله إيرتراوي مقص سما يوارسوا بزغرة بازموته بزعبة إيرتران تاريخ ناتان بتسرحاتون بزح عرناتون ريسيرش ناتون يكفل تخيل مسون في حالة نيرنا بزعبة إيرترا بزح سريح نيرو نابلة يزم سكرول لزلو.
and his own money, without any institutional funding, without any sponsorship, to studying ancient Egyptian hieroglyphs and their possible connection to Eritrean language, and particular to Tigrinya, and to the broader East African culture, spirituality, and history. This began with a simple بزي زخون يغون حاجز نتنا إرترا تاريخ مستنا جبس أويان نايت أنت هو جبس أويان صحفات الناس مدوي وين تايزم دنا كل وخل عنو مفلات زخونه كي حاجزو زخونه سبونسر كي جبرو بزح سرح كم سرحن عمودة هذا ما وسي خلو زمزح جبس إحنا زلنا نا artificial intelligence عقم بقعة نعتو تكيمنا إرترا بزح تاريخ كم زلوا تردينا له بزح زان تتطلوا نزي تاريخ الزجن عالم نكفلتو أمريكا نغتفلتو بزح سرح كسرح كم زلوا نتعجي بس إحنا زلنا تكنولوجيا تكيمنا دما نعوك ندفع لنا نابلي ريكومند زجبر نبحق تصبغ زخونه نجار. A ceremonial stick still carried by Eritrean men at weddings appeared carved. Skip it. Yeah. So I will go straight to the history of Eritrea. A lot of people think Eritrea is a lot of price for that. And I want to say a few words about that. We paid about over 170,000 lives to restore Eritrea. And for instance, I lost two brothers in the إرترا نشتي هاجرت كم زي كونت نحجز مزت هاجر زي كونت انتاويت هاجرن بزح تاريخ زلوات بزح واقع استخفلا مخانون كابك كدادنو جميرو أتداويت نبحق الدرس زبل this is how you نفسها أب مقابيان عالم تكبر أريام وانت ساتيفاني رابزي. I am an Eritrean American. I am an Eritrean American from a lineage of patriot people of violent. كم تريوز اللهم إيرتراويان ناشتو عبيتي سنة بابايان مهورات بخلو زقبرو وزلو مزقانا ناتي أزيو وسن زي بلو ويسفي زغانا مزقانا يزلني كان فيديو نير نجزي حاتير نسلو زلوغن أبزيك ودك فتني من البعتاني موداتا زقبرا زي زي تريوز اللهم كتما عصب نتسم بالمعالتنات نتيرترا زقبرو ينيرو بحكي أبزغت المدب كاريوكم كفتني بتعمل دستبل تنبلي ما كايدو ميرم نتهم عصب زمن يزلو دما تسفى غروت ينير مثلني ألو معرس أبزكو دي لايك مقبار شير مقبار يتوغ من حسابكم من بهناز من قد قدفو thank you نلوبك وكرتي قوحو